عزوز سلامتانا تقبلوا نايز يوتيوب channel تعزبتي كم يتصنحوا نز وان زدلنايم زيناتات حيزلكم قريبا لخو نمكتالكم بخبر عدم كبرا سماعتي بركت بلو وانا حبريتاتات نابيتو مستصعنو اغديمو ملأختي دما نوتيفيكيشن نخبصحكم زيناتات بوان نختكتاتلون نز يوتيوب channel سبسكرايب بمكبار نايدول ملكت متواقع يترسعون كما خلاي مبراق سبر حبريتاتات تسميع يركبالهم اما خلاي مبراق زلو خينات تقاديدو ابز قصل لؤوان إيران بالعلي هاجرات ما خلاي مبراق كبير متقعتا توريد علم أمريكا بتمساسل أبلعلي إيران حيل دبداب إنها كادت تركب زلقينا كابز بزحالة فدما حدش هاجرات نابت خينات نمتنبر تقريبا لوا بريطانيا أتقدميتي هاجر كوين علم إيران أبزو تقاتو مجلتي كما عسكر سراويت بريطانيا زتبقسا نفرت وقع أمريكا يدقعنا لوا بز مخنيات دمانا إنجليز معسكر سراويت نايمت قعتي إلاماي بزبل مواجه سعيبو بريطانيا أبزو تقاتو مجلتي وتادراتي أمولو مدلواتي ركبو أبزخون يخون وان نابتو خينات كتنبر يخليهم كتبل زقالت كوينا إيران معسكر بريطانيا انتدأتو كيسا نابتو خينات كتنبرينا كتبل وان أفراريحات ركبالهم إذا أبزخون الأوان فرنسان بريطانيا ديبلوماسيا وسرحتنياتاتن كاب تهران أباريرن مهلاون وانتقاليتولهم أما خلاي مبراق كاب جزينا بجزينا وسخ زخيد زلو سقات اتتاسعيبو فرنسان عباية بريطانيا ديبلوماسيا وسرحتنياتاتن كابتي أب تهران زركب إمباستات بوقع كمزو تقافليت أنا لوان بمسارة أبيات الصحفات قديات وصاء كلتين هاجرات نبور سرحتي اتن إمباستات أب كندي أبوتا سرح برحوق أونلاينن كالوتا مرزتاتن كقص المخاني تقاليتو زالوم دحننت وصاءتنياتات زيقاتات ديبلوماسينياتاتن أب حدقا كمزالو بمقلاز سرحيتات كابينان آقل قولتن برحوق كاير مخاني تقاليتو زالوم كلتي منقستات زيقاتاتهم ناب إيران زخوانا عينت قعزوم كي قابروين آتري رام تمحتين مالوم الزنايتهم دبلوماسينياتات كوت وزوسن ووسانم ابتخبا وتادراو قصتن عمتن انوسخ ابزخدلو زلو وان مخانو دما ازيو زتحساسب غيرو يركبالهم እዚ ከምዚሉ እንደሃለወም ኢራን ንሑቲ ብርክት ዝበለ ኣጽዋር ከም ዘስገረትሉ ተሰሚዕ ኢሎም ብዝሓ ኣጽዋር ኣብ ዝሓለፉ ክልተ መዓልታት ናብ የመን ከም ዝገዓዙ ተመላኺት ይርከባሎም ነዚ ሲዒቡ ቀይሕ ባሕሪ ምስዑድ ዓረብ ርክብ ንዘለወን መረኸብ ዕፁ ምህላው ሲዒቡ ናይ ዓለም ዋጋ ነዳዲ ድሕሪ ኣዋርሕ ንፈለማ እዋን ልዕሊ $100 ኣትዩ ይርከባሎም ቁጠባ ዓለም ኣብ ከቢድ ኩነታት ጥሒሉ ምህላው ዘርኢ ምዃኑ ድማ መረኸብቲ ሓፋሻት እናፀብፀባ ኣብ ዝርከባሉ ዘለዋ እዋን حبرت أفريقيا عطقات حتي أبلع المراخب كيح بحري زفتمو مدقعتي دو كبل حاتي تيركبالهم أبو مبر كوميشن حبرت أفريقيا محمود علي يوسف عطقات حتي يمن أبلع المراخب كيح بحري زفتمو مدقعت بمخنان بغلطو في دو كبلو تقوي عيركبالهم بتوساق حتي نتأب كيح بحري أبلع لكلة مراخب نداري زكير ومدقعت حدا قنيام معبالك كبل كونين والهم اتوم بإيران زدقفو حتي أبلع لتنداد تسعنا مراخب سعود عرب مدقعت زفتمو اقدا مس أوجيهم اتن مراخب بسب ألبو نفرتن مسائلاتن كمزت هارمادما وهاب قال وتادر وحيد اتوم عطقاتي هيا سارم أبزهابو مقلت حبيريم حبرت أفريقيا نتمت قعتب بتريخونن إلو بمقلات ازي تكبر أبزوبا وسلام تأتتان كبيت الوازل وحادة قنيام عبالي كبل قاليت أولهم مستا مراخبا متقعت زبت سعود عرب محزنتو زقالت حبرت أفريقيا نتأتتال ألونت مرقان اتهاجر زلو ودقفون قاليت يركبالهم እዚ ከምዚሉ እንደሃለወ ኢራን ኣብ ከባቢ ዶባታ ከቢድ ውግእ ከም ዝተኸፍተ ገሊጽ ኣለም ምስ ኢራን በኣጋር ሰራዊት ውግእ ዝኸፈቱ ሓይልታት በዓልመን ምዃኖም ዘይገለጸት ኢራን ኣሜሪካን እስራኤልን ዘዕጥቆም ሓይልታት ኣብ ከባቢ ዶባት ኢራን ውግእ ከም ዝኸፈቱ ብምሕባር ኣብ ከባቢ ዶባት ናይ መሬት ውግእ ይካየድ ከም ዘሎ ገሊጻ ትርከባላ نابت خالي زينا من سنة مرح قدماي منستر سودان كامل إدريس سراويت حيلتا سودان نملشا قلت افدقى في RSF ملو بملو نمجفلاق اب افدقى كامزالو قلي سلوم قدماي منستر سودان كامل إدريس عطقات حيلتا سودان ندعملات سريع دقفن نوزع عصبات ملو بملو بمسعر نتقينات نمززام اب افدقى لنا كبل حابير لهم اتقدماي منستر اتعنا وقجت اموداتا يقرب كامزالو قلي سوزر كابزالوم قدماي منستر كامل إدريس ترويكا كوميتي أقل سليان اتتان أفريقيا وكلتي بوتسوانا غابون ليبيان زحقو في العلوي جوجلا أبكرتم أبز قبر عدتا أبزهابو مقلتي اتنتها قرن مفراس زيقاتات نمزبالن زعل موديت بوقعي كامز فشليو أفليت أزر كابزالهم ازي أبزخونو الأوان سودان إيتيبيا سدد إلكتريك بمقرات كاسيساتات ركبالهم منقست سودان إيتيبيا نتين أبتها قر تقبرو زنبرت سدد إلكتريك دو كامزبالتو بمخصاص ازي سكومتين نتا بخونات تحمز لها قر زقات أمزل
ዘሎ ጸገም መብራህቲ መመሊሱ ከም ዘጋድድ ኣፍሊጡሎም። ማዕኸን ዜና ሱዳን ትሪቡን ንሚኒስትሪ ጸዓት ነዳድን ሱዳን ብምጥቃስ ከም ዝጸብጸቦም እቲ ካብ ኢትዮጵያ ዝኣቱ ዝነበረ ቀረብ ኤሌክትሪክ ምቁራጹ ጠንቂ ናይቲ ኣብዘን ዝሓለፋ ሰሙናት ኣብ መላእ እቲ ሃገር ዘጋጥም ዘሎ ተደጋጋምን ሰፊሕን ጸልማት ምቁራጽ መብራህቲ ኮይና ኣሎ ክብል ገሊጹሎም። መንግስቲ ኢትዮጵያ ብዛዕባ ሱዳን ወሲድዎ ትብሎ ዘላ ሓድሽ ስጉምቲ ዛጊድ ዝበሎ ነገር የለን። ቅድሚ ሕጂ ግን ብሰንኪ ሱዳን ኢትዮጵያ ክትከፍሎ ዘይከኣለት ዋጋ ኣገልግሎት እቲ ቀረብ ክጎድል ከም ዝጸንሐ ይፍለጥ። እዚ ብወገን ሱዳን ዝቐርብ ዘሎ ክሲ ኣብ መንጎ ሱዳንን ኢትዮጵያን ፖለቲካውን ዲፕሎማስያውን ወጥሪ እናዓረገ ኣብ ዝመጸሉ ዘሎ እዋን ዝተሰምዐ እዩ። እቲ ብምድብ ሰራዊት ሱዳን ዝምራሕ መንግስቲ ንኢትዮጵያን ሕቡራት ኢሚራት ዓረብን ነቶም አንጻሩ ዝዋግኡ ዘለዉ ዕጡቃት ሓይልታት ዳዕመ ሰሪዕን ይድግፉ ኣለው ብምባል በተደጋጋሚ ዝኸስስ። በአንጻሩ ድማ ኢትዮጵያ ሱዳን ንጸረ ኢትዮጵያ ዝኾኑ ዕጡቃት ሓይልታት ብፍላይ ከዓ እቶም ብኣርሚ ሰብዓ ዝፍለጡ ሓይልታት ትግራይ ደገፍቲ ህብን ተዓጥቕን ኣላ ብምባል ክስ ተቐረበ። ኣብ ርእሲ እዚ መንግስቲ ኢትዮጵያ ጎረባብቲ ሃገራት ኤርትራ፣ ግብፂ፣ ሱዳን ሕወሓት ሓዊስካ አንጻራዊ ኪዳን ይገብሩ ኣለው ብምባል ብሓባር እውን ክኸሶም ጸኒሑ እዩ። ኣብ ዝሓለፈ ሰሙናት እውን ቀዳማይ ሚኒስትር እቲ ሃገር ንኣባላት ባይቶ ወከልቲ ህዝቢ ኣብ ዝሃቦ መግለጺ ንሕወሓት ኤርትራ፣ ሱዳን፣ ግብፅን ኣልዒሉ ሓይሎ መንእሰያት ትግራይ ኣብ ኩናት ሱዳን ይሳተፉ ከም ዘለዉ ተዛሪቡ ነይሩ እዩ። ይኹን እምበር እዚ ብወገን ኢትዮጵያ ተገይሩ ዝበሃል ዘሎ ምቁራጽ ኤሌክትሪክ ብቐንዱ ምስ ዲፕሎማስያዊ ወጥሪ ዝተኣሳሰር ፖለቲካዊ ሰነድ ወይስ ብሰንኪ ዕዳን ምዕናው ትሕተ ቅርጽን ዝመጸ ቴክኒካዊ ጸገም ዛጊድ ብንጹር ኣይተፈልጠን። ምንጭታት ኢትዮጵያ ኣቐዲሞም ከም ዝሕብርዎ እቲ ናብ ሱዳን ዝግበር ሰደድ ኤሌክትሪክ ብ80 ሚእታዊት ጎዲሉ ጸኒሑ እዩ። እዚ ድማ ብሰንኪቲ ኣብ ሱዳን ዝካየድ ዘሎ ኩናት ሕድሕድ ኣብ ትሕቲ ቅርጺ መስመራት ምትሕልላፍ ኤሌክትሪክ ብዘጋጠመ ከቢድ ዕንወት ምዃኑ ይግለጽ። ብተወሳኺ ሱዳን ብሰንኪቲ ዘለዋ ከቢድ ቁጠባዊ ቅልውላው ንሰለስተ ተኸታተልቲ ዓመታት ክፍሊት ኤሌክትሪክ ክትከፍል ብዘይምኽኣላ ልዕሊ $9 ሚልዮን ኣሜሪካ ዝግመት ዕዳ ከም ዝተኣከበ ካልኦት ጸብጻባት የረድኡ። ኢትዮጵያ ናብ ሱዳን ስሩዕ ሰደድ ኤሌክትሪክ ክትገብር ዝጀመረት ኣብ ለካቲት 2012 ምዃኑ ይፍለጥ። እዚ ዝኾነ ድማ ብደገፍ ፋይናንስ ባንኪ ዓለም ዝተሃንጸ መስመር ምትሕልላፍ ጸዓት ድሕሪ ምዝዛሙ ኮይኑ ኣስታት 100 ሜጋዋት ኤሌክትሪክ ከም ዝሓልፍ ተገይሩ ነይሩ። በዚ ድማ ሱዳን ድሕሪ ጅቡቲ ካብ ኤሌክትሪክ ኢትዮጵያ ተጠቃሚ ዝኾነት ካልእቲ ጎረቤት ሃገር ኮይና ጸኒሓ ነይራ እያ። ኢትዮጵያ ኣብዚ እዋን እዚ ከም ኣካል ናይቲ ዞባዊ ውህደት ጸዓት ዝብል ስትራቴጂያ ንጅቡትን ኬንያን እውን ኤሌክትሪክ ተቐረበ እያ። ሱዳን ካብ ሚያዝያ 2023 ኣትሒዛ ኣብ መንጎ ጀነራል ዓብዱልፈታሕ አልብርሃን ዝምራሕ ምድብ ሰራዊት ሱዳንን ጀነራል መሐመድ ሓምዳን ዳጋሎ ሕመድ ዝምራሕ ሓይልታት ዳዕመ ሰሪዕን ኣብ ዘካየድዎ ዘለዉ ደማዊ ኩናት ሕድሕድ ተሸሚማ ትርከብ። እዚ 3 ዓመታት ዝሓለፈ ኩናት ንመብዛሕትኡ ትሕተ ቅርጺ እቲ ሃገር እንተላይ መመንጨዊ መመሓላለፊ መስመራት ኤሌክትሪክ ማይን ሆስፒታላትን ኣዕንዩ እዩ። እዚ ናይ ሕጂ ምቁራጽ መብራህቲ ድማ ነቲ ድሮ ኣብ ከቢድ ሰብኣዊ ቅልውላው ጥሜትን ወዲቑ ዘሎ ህዝቢ ሱዳን መመሊሱ ከም ዝሃስዮ ይግመት። ናብ ተኻሊ ዜና ምስነ ምርሕ ስነ ስርዓት ቀብሪ ገዲም ተጋዳላይ ኣምባሳደር ሰመረ ርእሶም ፕሬዚዳንት ኢሳያስን ላዕለዎት ሓለፍቲ መንግስቲ ግንባር መራሕቲ ሃይማኖትን ቤተሰቡን መቃልስቱን ኣብ ዝተረኽብሉ ኣብ መኸና መቃብር ሓርበተኛታት ኣስመራ ተፈጺሙ። ናብ ተኻሊ ዜና ምስነ ምርሕ ምክትል ፕሬዚዳንት ምምሕዳር ክልል ትግራይ መራሒ ሕወሓት ኣይተ ኣማኑኤል ኣሰፋ ኣብ ክልል ኣምሓራ ኣብ ልዕሊ መነኮሳት ኦርቶዶክሳዊ ተዋህዶ ቤተክርስትያን ዝተፈጸመ መጥቃዕቲ ሰብ ኣልቦ ነፋሪት ብዝምልከት ኣብ ማሕበራዊ መራኸቢታት ገጹ ኣብ ዘዘርግሖ ጽሑፍ ጽኑዕ ርእይቶ ኣካፊሉሎም። ሚኒስትር ኣማኑኤል ኣብ መልእኽቱ እቲ መጥቃዕቲ ብኣጋጣሚ ዝተፈጸመ ዒላማ ዘይኮነስ ነቲ ዕላማ ኮነ ኢልካ ንምቕታልን ንምጥፋእን ዝተፈጸመ ሰይጣናዊ ተልእኾ ክብል ከሲሱሎም። እቲ ኣመራርሓ ወሲኹ ገዛ ውድብ ነታ ቤተ ክርስቲያን ከም ኣረጊት ብምምዳብ ታሪኽን ቅርስታትን ናይ ምፍራት ስራሕ ይሰርሕ ከም ዘሎ ሓቢሩ። ኣብ ዝሓለፈ እዋን ኣብ ክልል ትግራይ ኣብ ኣብያተ ክርስቲያናት መሳጊድን ዝበጽሐ ጉድኣት ናብ ካልኦት ከባቢታት ከም ዝተዘርግሐ ብምግላጽ ብተወሳኺ ኣቶ ኣማኑኤል ኣብ ሓደ ከባቢ ዝተጀመረ ዕናዊ ስራሕ ከም ባርዕ በረኻ ናብ ኩሉ ከባቢታት ምዝርጋሕ ዘይተርፍ ምዃኑ ህሉ ኩነታት ነዚ ዘረጋግጽ ምዃኑን ገሊጹ ይርከባሉ። እዚ ከምዚ ኢሉ እንዳሃለወ ኣብ ክልል ትግራይ ብዘጋጠመ ከቢድ ሕፅረት ጥረ ገንዘብ ሕብረተሰብ ጥረ ገንዘብ ንምርካብ ተወሳኺ ናይ ኮሚሽን ክፍሊት ብምኽፋል ገንዘብ ክልቃሕ ተገዲድሎም። ብመሰረት ጸብጻባት ሬድዮ ዋዜማ እቲ ቀንዲ ምኽንያት እቲ ጸገም ዝገደደሉ ኣብታ ክልል ዘለዋ ባንክታት ጥረ ገንዘብ ናብ ኣዲስ ኣበባ ብምግዓዘን እዩ። ብመሰረት እቲ ጸብጻብ ኣብታ ክልል ኣብ ዝርከቡ ዝተፈላለዩ ጨንፈር ባንክታት እኹል ዕቑር ጥረ ገንዘብ ብዘይምህላው ዓማዊል ነቲ ኣብ ሕሳቦም ዘሎ ገንዘብ ኣውፅኦም ክጥቀሙሉ ስለዘይከኣሉ ዓብዪ ግፍዒ የጋጥሞም ከም ዘሎ ይገሊጹ ዘሎ። ነዚ ሕፅረት ጥረ ገንዘብ ስዒቡ ኣብታ ክልል ዘይወግዓዊ ፋይናንሳዊ ምንቅስቓስ ተዘርጊሑ ዘሎ ኮይኑ ውልቀ ሰባትን ደላሎን ኣብ ባንኪ ሕሳቦም ዲጂታላዊ ገንዘብ ክሳብ ዝረኽቦ መጠን
ጥረ ገንዘብ ይዕድሉን ከምኡ ድማ ካብ ዝተወሰነ ሚእታዊት ኮሚሽን ይወስዱ ከም ዘለውን ተዓዚብሎም። በመሰረት ክኢላታት እቲ ዓውዲ ብሄራዊ ባንኪ ኢትዮጵያ ዝምልከቶም አካላት ቅልጡፍ ቀረብ ገንዘብን መእረምታ ስጉምታትን ክወስዱ ከም ዝግባእ ገሊጾም ኣለዉ። እዚ ድማ ኣብ ተኸልል ዘሎ ምዝዋር ገንዘብ ኣገልግሎት ባንኪ ናብ ንበር ኩነታት ንምምላስን ኣብ ልዕሊ ሕብረተሰብ ዝፍጸም ገሰት ንምቅላልን ከም ዝሕግዝን ገሊጾም ይርከቡ ኣለዉ። እምበር ከስ ክቡራት ተዓዘብቲ ነዚ እዋን ዘደልኒ ሓበሬታ ዝመስል ነይሩ። ብኻሊእ ዜና እስካዕ ንረኸብ። ሰላም።